ሰላማት ሰላማት ሓቢቢ፣ ደሓን ዶ? መርሓባ መርሓባ፣ ከመይ ከ ደሓን ዶ? ኩሉ ሰላም ድዩ? ሰላም እዩ ሰላም ዝዓርከይ። ከመይ? ኣበየላ ኣበየላ? ጽቡቕ ጽቡቕ፣ ከመይ ትኸውን? ከመይ ኣለኻ? ደሓን እዩ ሰላም እዩ። ጽቡቕ ቤላ። እሞ ሕጂ ሓተካ፣ ቫላንታይን ይመጽእ ኣሎ፣ ናይ ፍቑራት መዓልቲ። ከመይ ከተኽብሮ ኢኻ? ከመይ ከተሕልፎ ኢኻ? ዋ፣ ነኽብሮ እምበር ከመይ ደኣ? ብዓጀባ እምበር። ብዓጀባ፣ ጽቡቕ ጽቡቕ። እሞ እዚኣ ፍላወር እዚኣ ትሪኣ ኣለኻ። እንተ ረሂበካሲ ናይ ፍቑራት መዓልቲ እዩ። ንመን ምሃብካዮ? ዋው፣ እዚኣ ደኣ እሞኒ ነቲያ በዓልቲ ቤተይ እምበር፣ ነቲያ ኣሞረይ እምበር፣ ነቲያ በዓልቲ ቤተይ ይህባ እምበር፣ ነቲያ ሓቦናተይ እምበር። ነታ ኣሞራኻ ምሃብካያ። ብጣዕሚ ብጣዕሚ ጽቡቕ። እሞ ኣሞራኻሲ እንታይ ኢላ ክትጽውዓካ ከላ እዩ ንዓኻ ደስ ዝብለካ? እምቧእ፣ ሑቢ፣ ኣንታ ዓሰል፣ ኣንታ ሓቢቢ ክትብለኒ ከላ እምበር። ቤላ ቤላ፣ ጽቡቕ። ከምኡ ኢላ ክትጽውዓካ ከላ እዩ ደስ ዝብለካ ማለት እዩ። ኦኬ፣ ጽቡቕ። ንስኻ እንታይ ኢልካ ምጽዋዕካያ? ንሕብኻስ ነታ ተፍቅራሲ እንታይ ኢልካ ክትጽውዓካ፣ ማለት ክትጽዋዕ ከለኻ ደስ ዝብለካ ንዓኻ? እንታይ ኢልካ፣ እንታይ ምበልካያ? እዋ፣ ወላ፣ ሓቢቢ፣ ዓይነይ፣ ፍቕረይ፣ ልበይ ክትብል ከላ፣ ደስ ትብለኒ መራ። ኣብ ቀዳም ምሸት ከዓ መጺኻና ኣላ፣ ኣብ ቀዳም ከዓ ጥዑም ከዓ፣ ቀዳም ከዓ ናይ ምሸት ቀዳም ከዓ ጥዑም እንድዩ። ኩሉ ግዜ፣ በዓልቲ ቤት ከዓ ኩሉ ግዜ ናይ ብሓቂ እዩ፣ ምሻለካ ሓቢቢ ክትብለካ ከላ፣ ክትቕበለካ ከላ፣ ካብ ስራሕ ደኺምካ ክትመጽእ ከላ፣ ከምዚ ሕጂ ትመጽእ ዘለኹ፣ ናይ ግድን እምበር፣ እንታይ እሞ ክብለካ እየ? ካብኡ ዝጥዕም ከዓ የለን እምበር። ከምዚ እምበር፣ ከምዚ እምበር እየ፣ ፍቕሪ ማለት ከምዚ እምበር። ሰላማት ሓቢቢ፣ ደሓን ዶ? ደሓን ዶ? ሰላማት፣ ከመይ? ኩሉ ሰላም ድዩ? ፖስተይ፣ ሰላም እዩ። ቤላ ቤላ፣ መዓልቲ ፍቑራት እዩ ሕጂ መጽእ ዘሎ ሰሙን እዚ። ከመይ ኢኻ ተሕልፎ? ተዳሊኻሉ ዲኻ? ከመይ ኣለኻ? ከመይ ኣሎ ምድላዋት? ዋ፣ ምድላዋት ደሓን እዩ። እሞ እዛ ፍላወር እዚኣ ተሂበካሲ ንመን ምሃብካዮ ንስኻ እዚኣ? እዚኣ ንኣሞረ እየ ድህባ ማለት። ንመን ምሃብካዮ? ንሰበይተይ ማለት እያ። ሰበይትኻ ምሃብካዮ። ኦ፣ ብጣዕሚ ጽቡቕ፣ ሰበይትኻ ምሃብካዮ። ኦኬ፣ ክበካ እየ ሕራይ። ጽቡቕ፣ ሕራይ፣ እታ ካልኣይቲ ሕቶ ክሓተካ እየ። በዓልቲ ቤትካሲ፣ በዓልቲ ቤትካ ማለት እዩ፣ ክትቀባጥረልካ ከላ ማለት እዩ፣ እንታይ ኢላ ክትጽውዓካ ደስ ዝብለካ ንዓኻ? ንዓይ ክትጽውዓኒ ከላ ኣሞረ። ኣሞረ ክትብለካ ከላ ደስ ዝብለካ? ኣሞረ ደስ ዝብለኒ ከላ፣ ኣነ እውን ኣሞረ እየ ዝብላ። ኦ፣ ብጣዕሚ ብጣዕሚ ጽቡቕ፣ ሕራይ። ስለዚ እሳ ኣሞረ ትብለካ፣ እስኻ ኣሞረ ትብላ ማለት እዩ። ያ፣ ናይ ብሓቂ እያ። ከምዚ እምበር፣ ከምዚ እምበር እየ፣ ፍቕሪ ማለት ከምዚ እምበር። How you doing, man? Good, how you doing? How are you? Good, thank you. It's good? Everything's good? Everything's good. How's it cold? It's cold, a little bit cold, right? Very cold. All right, all right. Okay, listen, may I ask you a question? Are you okay to ask you a question? Yes. Good, good. Okay, this one is a flower, nice flower, you see? Yeah. If I give it to you, this one, because Valentine is coming here. Yeah. So if I give it to you, this one, who's gonna give it to him? To who? Who am I gonna give it to? Yeah, if I give it to you, this one. Yeah, I'll give it to her. Oh, that's nice. That's good, that's good, that's good. So you're gonna celebrate Valentine, or you guys are gonna celebrate? Where are you going for the Valentine? We're going out for dinner, actually. Oh, you're going for the dinner? Yeah. Oh, that's nice. You guys boyfriend and girlfriend? Yes. Yes. Oh, that's good, that's good, that's ከምዚ እምበር፣ ከምዚ እምበር እየ፣ ፍቕሪ ማለት ከምዚ እምበር። ሰላማት ሰላማት ሓቢቢ፣ ደሓን ዶ? ደሓን ዶ? ሰላም፣ ከመይ? ደሓን ዶ? ከመይ ከመይ? ኣምላኽ ይመስገን፣ ከመይ? ሰላም ድዩ? እግዚኣብሔር ይመስገን። ቤላ ቤላ ቤላ። ከመይ ኣሎ መዓልቲ ፍቑራት ማለት እዩ? ሰሙን እዚ ቫላንታይን እዩ። ከመይ ኣሎ? ከመይ ኣሎ ቅረባት ብኣኻ ወገን? እዋ፣ ብዙሕ እኳ ኣይተዳለናሉ፣ ግን ጽቡቕ ዝኸውን መስለኒ። እዋ። ኦኬ። እሞ እዚኣ ፍላወር ትሪኣ ኣለኻ፣ እዚኣ ሲ ናይ ቫላንታይን ዘዳለና እያ እዚኣ፣ ተዳልያ ዘላ እያ። ስለዚ እዚኣ ተሂበካ ሲ ንመን ምሃብካዮ? እዚኣ እስከ ርኣያ። ንኽልቲኦም ደቀይን ንበዓልቲ ቤተይ። ንመን ንመን ምሃብካዮ? ንኽልቲኦም ደቀይን ንበዓልቲ ቤተይ ምሃብኮም ነይረ። ጽቡቕ ጽቡቕ ጽቡቕ። ንሰለስቲኦም ምሃብካዮ ማለት እዩ። ስለዚ ማዕረ ኢኻ ትሪኦ ማለት እዩ። እታ ኣደ ትዓቢ መስለኒ። እታ ኣደ ትዓቢ፣ ነዴኻ፣ ነታ ሰበይትኻ ምሃብካዮ፣ ንዓበልቲ ምሃብካዮ ማለት እዩ። ጽቡቕ ጽቡቕ። እምበኣርከስ ካልኣይቲ ሕቶ ክሓተካ እየ። በዓልቲ ቤትካ ሲ መን ኢላ ክትጽውዓካ ደስ ዝብለካ ንዓኻ? ትቀባጥረልካ ከላስ መን ኢላ ምጸዋዕትካ? ብሽመይ፣ ኣሌክሳንደር ሽመይ፣ ኣሌከይ ክትብለኒ ደስ ብለኒ መስለኒ። ኦ፣ ኣሌከይ ትብለካ ማለት እዩ። ሕራይ፣ ንስኻ ሕራይ ክትቀባጥረላ ከለኻ ሲ ወይ ከዓ በዓልቲ ቤትካ ማለት እዩ፣ እንታይ ኢልካ ምጸዋዕካያ? እዋ፣ ዝበዝሕ ግዜ ብስማ ሰምሃረ እየ ዝብላ፣ ግን ሃኒ ምበልኳ መስለኒ ተወሳኺ። ኦ፣ ሃኒ ምበልካ። ሃኒ ወሰኽኩላ። ሃኒ ምበልካ። እሞ በቃ እዛ ፍላወር ክበካ እየ። ሃፒ ቫላንታይን ዴይ ክብለካ እየ። ስለዚ ተስፋ ገብር ጽቡቕ ክተብዕልዎ ደሊ። ስለዚ ብሰላም ኣራኽበና። Thank you. ኣራይ ዶ? ከምዚ እምበር፣ ከምዚ እምበር እየ፣ ፍቕሪ ማለት ከምዚ እምበር። ኣቀራርባ ኣለካ ባላ እንታይ እዩ? ኣነ እኮ ሓቂ ዘረባ ኩሉ ምቅርራብ ቤላ እዩ ዘሎ። ኣፍቃሪት ኣላትኒ፣ ግን ኩሉስ ቤላ እዩ ዘሎ። ቤላ እዩ ዘሎ። ጽቡቕ። እሞ እዛ ፍላወር እዚኣ ትሪኣ ኣለኻ? እዚኣ እንተ ደኣ ሂበካሲ ንመን ምሃብካያ እዚኣ ፍላወር እዚኣ? ንወላዲተይ ክብለካ ደሊ። ኣፍቃሪት ኣላትኒ፣ ግን ንወላዲተይ ምሃብኳ፣ ምኽንያቱ ፓብሊክ ክውፅእ ኣይደልን እየ። ኦ፣ ብጣዕሚ ጽቡቕ። ስለ ነዴኻስ ብጣዕሚ ኢኻ ተፍቅራ ማለት እዩ። ስለዚ ኦኬ፣ ክበካ እያ፣ እዚ ሃፒ ቫላንታይን ኢልካ ነዴኻ ትበልና ኢኻ ማለት እዩ፣ ክትበካ ኢኻ ማለት እዩ። ስለዚ ነዴኻ ሲ ኣዴኻ ማለት እዩ። እንታይ ኢላ ክትጽውዓካ ደስ ይብለካ ንዓኻ? ትቀባጥረልካ። ንዓይ ሚልዮን ኢላ ክትጽውዓኒ ደስ ይብለኒ። ክፈርየላ ክንዲ 1000 ክኾነላስ ሚልዮን ክትብለኒ ደሊ ማለት እዩ። ኦ፣ ስለዚ ክንዲ 1000። ኦኬ፣ ሽምካ ከመን እዩ? ኣነ ሽመይ ጆን ይበሃል ወይ ከዓ ዮሃንስ። ኦኬ፣ ሽምካ ጆን እዩ። ስለዚ ኣዴኻ ግን ክንዲ ሚልዮን ትኾነላ፣ ሚልዮን ኢላ ትጽውዓካ ማለት እዩ። ኦ፣ ብጣዕሚ፣ ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ንስኻ ኸ ነዴኻ እንታይ ኢልካ ምጸዋዕካያ? ኣነ ደኣ መኽሰብ ዓለም ኢለ ክጽውዓ ደሊ፣ ምኽንያቱስ መተካእታ ደይብላ እያ ነገር እያ፣ ኖ፣ ኣደ ኩሉ ነገር ስለ ዝኾነሲ መኽሰብ እያ ኸዓ ኣደ፣ ወላዲት ከዓ መኽሰብ ናይዛ ዓለም እያ። መኽሰብ ክብላ ደለ ማለት እዩ። ከምዚ እምበር፣ ከምዚ እምበር እየ ፍቕሪ ማለት ከምዚ እምበር። ሰላማት፣ ሰላማት ዝዓርከይ፣ ደሓን ዶ፣ ደሓን ዶ? መርሓባ፣ ከመይ ደሓን? ከመይ፣ ከመይ? ጽቡቕ፣ ጽቡቕ። ኣማን ዶ፣ ኣማን ዶ፣ ኩሉ ሰላም ድዩ? ሰላም እዩ ቤላ፣ ከመይ ከ ደሓን ዶ? ቤላ፣ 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 ቤላ። እሞ ሕጂ እንታይ ሽሙ ማለት ሲ ቫላንታይን መጺኡ ኣሎ ኖ? ኦኬ። ስለዚ እዛ ፍላወር እዚኣ እንተ ደኣ ሂበካሲ ንመን ምሃብካያ? ኣንዳ ነፍቃሪተይ ምሃብኳ። ኦ፣ መፍቃሪትካ ምሃብካያ። መፍቃሪትካ ምሃብካያ። ብጣዕሚ ጽቡቕ፣ ብጣዕሚ ጽቡቕ። እሞ ኣፍቃሪትካሲ እንታይ ኢላ ክትጽውዓካ ደስ ዝብለካ ንዓኻ? ብምንታይ ክትጽውዓካ ደስ ዝብለካ? ሓንሳብ ሰብኣየ ሽኮር ትብለኒ፣ ሓንሳብ ከኣ መሓሪኖ ገለ ትብለኒ ማለት እዩ። መሓሪኖ ትብለካ ማለት እዩ። ኦ፣ ጎዳዝክ ጽቡቕ፣ ጽቡቕ፣ ጽቡቕ። ያ። ንስኻ ኸ ንበዓልቲ ቤትካ እንዲኻ ኢልካኒ፣ ስለዚ ንበዓልቲ ቤትካሲ እንታይ ኢልካ ክትጽውዓ ደስ ዝብለካ? ኣነ ደኣ ሃኒ ሽኮር ገለ መለታት እየ ዝብላ። ሃኒ ሽኮር ኢኻ ትብላ ማለት እዩ። ኦ። ኦ፣ ብጣዕሚ ጽቡቕ። ስለዚ በል ዝዓርከይ፣ እዚኣ ሂበካ ኣለኹ። ሃፒ ቫላንታይን ደይ ክብለካ እየ። ስለዚ ብሓንሳብ ሓቢርኩም ምስ በዓልቲ ቤትካ ትሕብርዎ ማለት ሓቢርኩም ከተሕልፎም እዛ መዓልቲ እዚኣ እንዳበልኩ። ስለዚ ከምዚ እምበር፣ ከምዚ እምበር እየ ፍቕሪ ማለት ከምዚ እምበር። ሰላም፣ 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 ጤና ይስጥልኝ። እንዴት ነው? ደህና ነህ? እግዚአብሔር ይመስገን። እንደምን? አማርኛ ነው አይደል? አማርኛ። ኦኬ፣ እኔ ደግሞ እሞክራለሁ አማርኛ። ኦኬ፣ እሺ። ቫላንታይን እየመጣ ነው አሁን። ሁሉ ሰው እያስከበረው ነው ማለት ይህ ቀን፣ ይህ ሳምንት አማርኛ እንትን ነው፣ የቫላንታይን ቀን ነው። እና ይሄ ፍላወር ከሰጠሁ ለማን ትሰጠዋለህ? ደስ የሚል ለማን ነው? በመጀመሪያ አመሰግናለሁ። ይህን ፍላወር ለባለቤቴ፣ ለውድ ባለቤቴ እሰጣለሁ። እሺ፣ በጣም ቆንጆ፣ በጣም ቆንጆ። እሺ፣ ባለቤትህ ማን ብላ ስትጠራህ ነው ላንተ ደስ የሚልህ? ውዴ። አዎ፣ ውዴ። ውዴ። እሺ፣ አንተስ? እሷ እሱ ውዴ ነው የምትልህ ማለት ነው። አንተስ ማለት እሷስ ላንተ የምትልህ ማን ነው? ማን ብላ ልትጠራህ ደስ ይልሃል? እሷ። እሷ የምትለኝ የኔ ማር። የኔ ማር። ያ። አዎ፣ የኔ ማር። በጣም፣ በጣም ቆንጆ። እሺ፣ የፍላወር ሰጥሃለሁ ላንተ። Thank you. ስለዚህ ሃፒ ቫላንታይን እያልኩ ነው። Thank you. ስለዚህ አመሰግናለሁ። በንግግሬ ስለዚህ ለልጅ ለስምጽ ለሷ ለማን? ለአንተ ለባለቤት። እሺ፣ በጣም Thank you. ምን ችግር? ሃፒ ቫላንታይን ደይ። እሺ? Thank you very much. እሺ፣ ኦኬ። Thank you. ኧረ። ከምዚ እምበር፣ ከምዚ እምበር እየ ፍቕሪ ማለት ከምዚ እምበር። ሰላም ሓቢቢ፣ ደሓን ዶ፣ ደሓን ዶ? ከመይ፣ ደሓን ዶ? ኩሉ ሰላም ድዩ? ኩሉ ሰላም። ቤላ፣ ቤላ፣ ቤላ። ከመይ ኣለዉ ምቅርራባት? ቫላንታይን ሕጂ መጽእ ኣሎ ሰሙን እዚ። ከመይ ኣሎ ምቅርራባት ካባኻ? ብጣዕሚ ጽቡቕ፣ ብጣዕሚ ጽቡቕ። ጽቡቕ፣ ጽቡቕ። እሞ እዚኣ ፍላወር እዚኣ ትሪኣ ኣለኻ፣ እዚኣ ሲ እንተ ደኣ ሂበካሲ ንመን ምሃብካያ እዚኣ ፍላወር እዚኣ? እዚኣ ንበዓልቲ ቤተይ እየ። ንበዓልቲ ቤትካ ምሃብካያ። ብጣዕሚ ጽቡቕ፣ ብጣዕሚ ጽቡቕ። እሞ በዓልቲ ቤትካ እንታይ ኢላ ክትጽውዓካ ከላ እዩ ንዓኻ ደስ ዝብለካ? ማይ ላቭ። ማይ ላቭ፣ that's nice። ብጣዕሚ፣ ብጣዕሚ ጽቡቕ። እሳ ማይ ላቭ ትብለካ ማለት እዩ። ስለዚ ንሳ እንታይ ኢላ ክትጽውዓካ ከላ እዩ ደስ ዝብለካ? ንሳ ማለት እዩ፣ በዓልቲ ቤትካ ሲ ንዓኻ ሲ እንታይ ኢላ ክትጽውዓካ ከላ ደስ ዝብለካ? ፍቕረይ። ፍቕረይ ክትብለካ ከላስ ደስ ዝብለካ ማለት እዩ። ያ። ብጣዕሚ፣ ብጣዕሚ ጽቡቕ። እሞ እዚኣ ክበካ እዛ ፍላወር እዚኣ። ስለዚ ሃፒ ቫላንታይን ደይ እንዳበልኩ እየ ዝሰናበተካ። ስለዚ ሓቢርኩም ምስ በዓልቲ ቤትካ ክትምስዩ ብሓንሳእ እንዳበልኩ ንምነየልካ። Thank you. ከምዚ እምበር፣ ከምዚ እምበር እየ ፍቕሪ ማለት።